ኣቲ ሎሚ ኸ ዓይኒ ዘይብሉ እንጀራ ሒዝኪ ዲኺ ክትከዲ? ዋ፣ ዓይኒ ተዘይብሉ ተዓወረ እሞ ክበልዖ እምበር ጋዜጣ ክንብበለይ ኢለ ዶ ሰንኪተዮ እየ? ኣቲ ሓፍተይ፣ ድሕሪት ኢኺ ዘለኺ። ስታይል ክቐይሪ። ደሃይ ኣዝመራ ይበጽሐክን ድዩ? ዘሐጉስ ብስራት ካብ ብራዘርስ ሚሊንግ ካምፓኒ ኣዝመራ። ንብስራት ኣዝመራ ንዓማዊሉ ብዝግባእ ዘተኣማምን ብሉጽ፣ ምሩጽ፣ ኦሪጂናል፣ ኦርጋኒክ ጣፍ ቀሪብናልኩም ምህላውና ብሓጎስ ነበስር። እዋይ ዓይኒ ጉልሕምሕም ይብል ኣንታ እምበር ኣዝመራ። ሕጂ ሊላይ ውራይ። ኣዝመራ፣ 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 ኣዝመራ። ኣዝመራ በሉ፣ ክትተኣማመኑ ኢኹም። ኣብ መላእ ካናዳን ሕቡራት መንግስታት ኣሜሪካንን ጀባዕ ንብለኩም። ምርጫኹም ኣዝመራ ጣፍ ይኹን። እሞ በዚ ዝድወል። ሕራይ እምበኣር ክቡራት ተዓዘብትና፣ ሕጂ ኸኣ ብስእሊ ምስላ ገለጽ ናይ ማይም ኢና ክንጻወት። ማይም እኮ ኣይኮነን፣ ኣነ ስእሊ ከርእየኩም እየ፣ እታ ምስላ ትነግሩኒ። ሕራይ ቁጽሪ ክንደይ? ክልተ። ጤነይ ከይትወድቕ። ሓቅኺ። ማዕረይ። ክልተ። ደያኑ ሓዙለይ። ደያኑ ሓዙለይ። ረኣየኩም ኣሎ ምሽ? ርግጸኛ ትኾኑ። ካሜራማናት ረኣይዎ፣ ንስኹም ረኣይዎ፣ ንስኹም ረኣይዎ። መንገዲ ጥዕና ዓመት ኪዶ። መንገዲ ጥዕና ዓመት ኪዶ። ሙሉእ መልሲ። መንገዲ ጥዕና ዓመት ኪዶ። መተባብዒ ጆኹም። ሕቶ ከይመስለኩም እዚ ማይም ገለ መተባብዒ ተዋሂብኩም ዘሎ። ሕራይ መተባብዒ፣ ንኺድ ናባኹም። እሺ። ሰለስተን ሓደን። ሰለስተ ጥራሕ ድየን እተን ሕቶታት? እወ። ሰለስተ። ደያኑ ግዜ ሓዙልና። ካብ ጉይ ምውዓል ክሳድ ምሓዝ። ሙሉእ መልሲ፣ ሙሉእ መልሲ። ሕጂ ሓንቲ ድበርትዕ እዚ ዝነበረ ሸዋት ቅድሚ ዝነበረ ከምዚ ብዙሕ ነይሩ። እሱስ ቤላ ክስታይ ገይርክን። ንኺድ፣ ናባኹም ተሪፍና ኣለና። ደያኑ፣ ግዜ ሓዙለይ። ሰለስተ ድየን? እውይ። ኣድጊ፣ መቓብር፣ ማርቴሎ። ረእይዋ ጽቡቅ። ኣድጊ ምሽ እሱ ብልክዕ። ክሓዝ። ማርቴሎ እናበለት እታ ክገብር ክትሕዛ ኢኻ እምበር ማርቴሎ እንድያ ትብሎ ዘላ። ኣርኢ። ኧረ ቀላል እያ። ርእስኹም እዩ ተሰሪቑ ዘሎ። እውይ፣ ገጢመያ። እዎ። ኣድጊ፣ መቓብር፣ ማርቴሎ። ምስ ደኣ ክትኸዱ እኮ ሱዳን ትሪኦ ዘለና። ክምልስ እያ ነጢነ ከለ። ተዘይመሊስኩም ኣይባድ ገርመኒ እዚኣስ። እስከ ርእየኒ ባ። ፈትን ኣዳ፣ ዋላ በቲ ዘሎ ስእልታት እሞ ፈትን ክመጻልካ እዩ። ክመጻልካ እዩ ጆሃ። ኣድጊ ኢልኪ ጀሚርኪ ዶ እስኺ? ኪዲ እስከ። ኣድጊ። መቓብር። ማርቴሎ ዲቲ? ዋ፣ ኣቲ ሰብ ርእዮ እንዶ። ገመድ። ዋ፣ እንታይ ዝገብር ሰብ እያ? እዚ መቓብር እዩ ምሽ? ብልክዕ። ኣድግን መቓብርን ደኣ እንታይ ተታሒዝዎ? ንኣድጊ ዘይከበደስ መጽዓን ከበደ ይከበደስ እንዲያ። መጽዓን ሕጂ ፈትኑ እንዶ፣ ካብ ግዜኹም እኮ እዩ። ግዜ ኣለና ምሽ ደያኑ? ፈሊጥካዮ ዶ? ከምኡ ጌርካ ትፈትን። ኤማ ፈሊጥካዮ ዶ? ዳን ሓወይ ኣርእየና እንዳ ወላ ወላ ከመይ ኣድጊ ክኸውን። ኣታ ቀስ በል ንስኻ ክትነግሮም እያ። ኧረ ወደ። ኣድጊ መቓብር ገመድ ኣላ። ውይ፣ ንኣድጊ ዘይከበዶ መጽዓን ከበዶ ኢልካ? ዋረ ምልስ እያ ኣጃኺ። ኣድጊ ካብ ምሟታ ምጉታታ። ካብዚኣ ንላዕሊ እሞ መግለጺ ከ ሓንቲ ይብላ። ከምሳት ኣይሉ ሰሚዐ እየ ፈልጥ ኣነ። ኣድጊ ካብ ምሟታ ምጉታታ? እወ፣ በቃ። መጺኣትልኩም ጸኒሓ እዚኣ እሱ? ቀዳመይቲ ምስላ ዝፈልጣ ኣነ እዚኣ እያ ነይራ፣ ግን ኣነ እዎይ ሪኢኻ ሕጂ ኣድጊ እሞ? ንዓይ ጸገም ዝዓበየ ኣድጊ። ኣድጊ እንዳበልካ? ስለዚ ኣጆኹም ደሓን ካልእ ብዝሕ ዝበለ ካልእ ጸወታታት ናይ ከባቢታት ከምጻልኩም እየ። እዚ መተባብዒ ተባሂሉ። እምበኣር ክቡራት ተዓዘብትና፣ ሕጂ ኸኣ ካብ ናይ ከባቢታት ናይ ኤርትራ ከተማታት ክኸውን ይኽእል፣ ዓድታት ክኸውን ይኽእል፣ ገዛውቲ ክኸውን ይኽእል፣ ብናይ ስእሊ መግለጺ ክንህብ ኢና። ስለዚ ብመን ኢና ክንጅምር? ኣማኑኤል ተኽለ ካብ 1 ክሳብ 9። ኣርባዕተ። ኣርባዕተ ናይ ኤማ እያ። ብኸምኡ እየ። ብኸምኡ እንደ? ብኸምኡ ከዓ ዓድታት ናይ ኣስመራ። ኤርትራ። ደያኑ ግዜ ሓዙልና። ሓደ፣ ሓደ ግዜ ሓዙልና ደያኑ። ሓደ፣ ክልተ፣ ሰለስተ። ረእዩ። ዓድታት ድዩ ንዓኻ ዋላስ? ይምልከተካን። ዓድታት ድዩ ዋላስ? ሓዝ። ነጊረኩ እየ። ዓድታት፣ ከተማታት፣ ገዛውቲ፣ ሰፈር፣ ባውዲ ብስራት? ደኾርያ። እንዳ ኮርያ ወደይ፣ ንዓባ ብማርያም ከመይ ጌርካ ሸኻ ወዲ ብስራት ኢልካ እዚ? ኣበይ ኣሎ ሸኻ? ኣቲ ገዛውትን ሓደ ሰብ እንደሎ ሸኻ ወዲ ብስራት ኢልካ? ብስራት ዶ ሽሙ እዚ? እስኻ ኣረዳእና ሽዑ ድዩ? ኮርያ፣ ኮርያ። ተረዳዲና። እቶም ሰባት ሸኻ ወዲ ብስራት፣ ብስራት ሽሙ እዚ ኮርያ? ዕላል ከምዚ ክሳብ ክንድዚ ክትቀልል ኣይትኽእልን። ኣንተ እኮ ነጊረኩም። ኣቤት። ክልተ ግዜ ጥራይ። ብስራት ሽሙ ዶ ንኾንጠር እዩ? ተሰማማዕ። ካብ 1 ክሳብ 9 በጀካ 4። ዳንኤል፣ 5 ትመልስ። ሓሲብኩም ጸንሑ እስከ ቁጽሪ በጃ። 6 እስከ። ቁጽሪ ሓሲብኩም ጸንሑ። 6። ዋ፣ ንዓና ሸኻ ወዲ ብስራት። ዋ። ሸኻ ድዩ ነይሩ? እዚ ሸኻ ድዩ ነይሩ ኮይኑ? ሸኻ ወዲ ብስራት። ሸኻ መስተ ነይሩ። ወዱስ ኣበይ ነይሩ? ሓደ፣ ክልተ፣ ሰለስተ። ደያኑ ካብ ግዜኦም። ተሪሒቑኩም ሃበኒ ክትብሉ ትኽእሉ ኢኹም። እዎ። ዓይኑ ዝተዓመተ ነዚ ኣምጺእና ኣቕምቶ ኢና ክንብሎ። እንታይ ወዲ ኣብ ሾው ክትጻወት ሓንቲ መዓልቲ ፍትኒ። ኣዳ ቤት ትብለካ ኣላ። ኣይበልኩን። ጽንሒ። እንካ በጃኻ፣ እንካ። እንካ ጭንቀት ጌርኩም። ኣብርሃ ባህታ ኣይኮነ። ኣብርሃ ባህታ። ሓንቲ ተሪፋትኩም ኣላ እሞ። ንዘራረብ። እዋይ፣ በስመ ኣብ በል መንፈስ ቅዱስ። እወ፣ መጽያ። ኣቲ፣ ዋ፣ እስኺ ከ ኣምሶም ኢኺ? ኖ፣ ኖ፣ መጽያትለይ። ሕቶ ኣይትሰምዑ፣ ትዛረቡ ነንሕድኩም። ክሓትት ከለኹ ኣይትሰምዑ፣ ክዛረብ ከለኹ ኣይትሰምዑ። ከተማታት እንዲኸድካ ናብ ዙርያ ዓድታት ገዛውቲ ኢልካና። ገዛውቲ ገለ ኣጆኻ። ሓንቲ እያ ትፍቀደካ። ክልተ እያ ትፍቀዶ። ወይ ኢልዋ እንዲ ሓንቲ። ኣሃ። ታን ከረታ ሆይ። ኣብርሃም ባህታ እዩ። ዓይኑ ዝተዓመተን ከምዚ ዝብል ኢሞጂ ቦታ ኢና። ጉዳይ። መወዳእታ መልስ ሃቡኒ። ተኣኺላ ክንምልስ? ኖ፣ ኖ። ሃረ። ንስኺ ከይትምልስ ባስ። ሃረ፣ ሃረ። ምንም ያለ ይመስል። ናይ መወዳእታ መልሲ። ካንስል ክገብራ ይፈቱን። ሓደ። ኣታ ወዲ፣ ስቕ በል። ሓደ፣ ክልተ፣ ሰለስተ። ፈትን እሞ ሓደ ድኾነስ ፈትኑ። ዓይኒ ከተማ። እ? ዓይኒ ከተማ። ኣበልኩን። ምስ ውሽጢ እያ ነዛርብ ዘለኹ። ኣታ እዞም ሰባት እዚኦም ደገለ ግበሩለይ። ተወዲኣ እንዳ ግዜኹም ፈቲንኩም እንዲኹም። ክምልሳ? ኣይትፈትን እባ። ካብ ገዛውቲ ካብ ቦታ እንድሕር ኢለካስ እንታይ ይመጻካ ኣብዚ? ሰብ እንድሕር ኣብ ሰም ድበለ እንድሕር ኣሎስ ሰም በል ክትብል ኣይትኽእልን ኢኻ። እዚኣ ምልክት እያ። እዚ ግዴታ ሓራይ እዩ። ግደፍ እሞ ሰም ድበለ ሰብ መጺእካ ኣሎ። ሓራይ እስከ ሓሲብክ ዲክ ምስ ኣስቲ? Oh, of course. ፈሊጠ ሰብ መሰለ። ዓይኑ ተዓሚቱ ኣሎ፣ እዚ ከዓ ምልክት እዩ። ገዛውቲ እንተ ሓሲብካ ሳብ ርእስኹም ሰም ድበለ ተሪእኻ ሰም ተዘኪርካ። ሕጂ ንምልስ ዶ? ኣብርሃ ባታ ኢልካ ልክዕ ነይሩ፣ እሱ ጥራይ ክመጸልካ ዝኽእል ኣብዛ ሰዓት እዚኣ። ገዛውቲ እንዳበልኩ። It's okay፣ ሓሊፉ። ሰም ምስ በልካ ብኸመይ እያ መጽያ? ገዛውቲ ሰብ እኮ ክትመጸልካ ኣለዋ። እታ ሰብ ትብል ቃል። ሰብ ከኣ ዘይመጸትና ንዓና። እሞ እንታይ ኮይኑ መጻእኩም ገለ ሕሰብ ብልና። መመጸትልና ኔናስ። ደይንምልሳ ንዕና ትብልና ትኽእል ኢና። መግዛእቲ እዩ። እስከ። ረእይዋ ጽቡቅ ጌርኩም ኸበይ። ግዜ ንእሽቶ ትሕግዝዋ። ሓዝዋ እንድሕር ተጨኒቕኩም። ክቐብጸካ እያ እዚኣ እንድሕር መሊስካ ዳንኤል። ኣደይ ማርያም ትቐብጸካ እዚኣ ተመሊስካ። ከይትመልሳ። እሞ እንታይ ደኣ፣ እንታይ ደኣ? እቲ ዝበርትዕ እኮ እዩ እዚ። እቲ ዝቐለለ ምሳኻ ጸኒሑ። ሕጂ ናብ ሽምና ንቐይሮ። ሓንቲ ሃቡና እሞ ካልእ ትፍትኑ። ካልእ ትፍትን? ሓንቲ ክልተ ዕድል ኣለኩም ማለት እዩ። ዕድልኩም። ድሕሪ እዚኣ ሓንቲ። ቦናስ ህልዎ ዶ? እንታይ ኢልካ ጸኒሕካ? ዓዲ ኣቤቶ ኣይኮነን። ተረዳእትካ ኢማ? ቁሩብ። በቲ ገዛውቲ ይበል ጀሚሩ መድረኽ እዩ። ቴሌፎን ዓዲ ኣቤቶ እንታይ እዩ ዝተሓዝ ዘለዎ ብዓዲ ኣቤቶ ኢልኩም ብማርያም? ኣብቲ ናትና ዝቐልጥፉ ደኣ። ጫዕ፣ ጫዕ፣ ጫዕ። ደቃይቕ ደይብሉ እዚኣ ክልተ ፈትኑ። ቆጽሪ እኮ ኢና ደይንሕገዝ ዘለና ንሕና። እንታይ እዩ ትሕገዝ ዘሎ? ሓንቲ ጸዊዕና እኮ ንፈልጦ ኣለና። ቆጽሪ ናትና እያ ንመርጽና ዘለና። ሃበኒ፣ ካብኡ ንላዕሊ እታ ክትርኢ ኢልካ ኢኻ። ሃባ። ኣነስ ኣብ ደይና ትያ ምልስ እምበር። ኩላትና ከምኡ። ጸዊዕኩም ነርኩም ዓንተይከ? ዳኒ ረኺባ ልክዕ። ድገርመኒ እኮ ሞታ ዝኸበደት ምርካብ እኮ። ሃቡና በል ግዜ ኸይዳ። ሓንቲ ዝኾነ ፈትኑ። ግድን ኣብ ከተማታት ገዛውቲ ኣስመራ ገለ ኸኣ ዓደቦ? እ? ዓደቦ? ዓደቦ፣ ንፍዕቲ። ዓዲ፣ ዓዲ፣ መሊጽኻያ ምሽ? ኣቦ ክትብል ትኽእል ኢኻ። ኣቦ ክንገብር እንድሕር ኮይና ኣቦ ሰብኣይ ንገብር። እንታይ ክትገብር ቴሌፎናት ሒዝና ኣለና? ዓዲ ሃሎ ንኽንብል ቴሌፎናት ሒዝና። ሰብኣይ ስኢና ማለት ሕጂ ዓዲ ኣቦ ስኢና። ዓዲ ሃሎ ቀዳማይ ድመለሳ። እቲ ሃሎ ዝብል ዘሎ። እዋ፣ ትኽክል እያ፣ እዋ። ተመቀልካ እዩ ዘሎ ናይ ክሪኤቲቭ። ንኺድ፣ ንኺድ፣ ንኺድ ናባኻ። ሸውዓተ። ቁፅሪ ምምራፅ እኮ እዩ። በቃ ንበልና እንታይ ደኣ። ናይ ብሓቂ። ንዋ ፋሊተይ ሪአካ ክትርኢ። ኣይኮን ዋይ ማለት ሓስበና ዓዲ ቴሌፎን ግን። ሓንሳብ ሓንሳብ ጀሚርና ኣለና። ደያኑ ግዜ ሓዙልና። ኣረ ኣረ። ካዳኒ እዚኣ መልስ ባ። ሰባበል ሕጂ ሲ። ተረዲኣትኒ ኣላ። ሱታንታ ኦቶ። ሱታንታ ኦቶ ሙሉእ መልሲ። ሱታንታ ኦቶ። ነብስኻ ነጊርካ እዩ። ችግርካ ግን ኣብ ደይ ምፅበያኻ ትምልስ። ኣደይ ማርያም ብል። ብሓቂ። ስምዑኒ፣ ሓንቲ ክንገብረሎም ሕጂ ክልተ ትኸይድ። ክልተ ትኸይድ። ክልተ ትኸይድ በጃ። ክበኩም እንድሕር ካብ ቦታታት ዓድታት ገለ እዩ። እዋ። ትኽክል እዩ። ክነግረካ ዶ ዳንኤል ሓወይ? ኣይትምልሳን ኢኻ። ዋ፣ ኣረ ምልሳ እዩ። ኣይምልሳን። ርግፀኛ ኣይትምልሷን ኢኹም። ክልተ ዕድል ምሽ ኣለኩም፣ ተጠቀሙሉ እስከ። መስቀል እያ ምሽ? ብራቮ። እያ ጓል ክተይ ትግብር ኣላ። ተመሽጣ ብጀል ካብኡታት ሕጂ ኸይድ። ከተጋግየኩም ኢለ። ትጥምት እያ ዘላ። ተጋጊኩም ኣላ። ንሱ ምትሓዝ ይብል። ኣስኩም ምስ ደልዮም ኣሎ። ከባድ እያ። ከባድ እያ ግን ከባድ ስለ ትምልሱስ መልስዋ እዚኣ። ክልተ ዕድል ስለ ዘለኩም ከዓ ፈትኑ። ኣነ ዶ ሓንቲ ክፅዋዕ? ግልፂ እዛ ዝበልኩ ክፅዋዕ? እንታይ? ኣይትኾነ። ሱራ ፅሑፍ እንዲ ክቢ እንታይ? ኣይፀውዕት ወላ ሓንቲ፣ ክልተ ዕድል ኣለኩም። ኣይፀዋዕኹም። ዓንደ መስቀል እምበልና ግን እዚ ክስታይ ዓድታት እዩ። ዓንደ መስቀል ዝበሃል ዓዲ ዘሎ ኾይኑ። ኣይፀውዕን ዘሎ እምበልና ነይሩና ኢሉ። ኣይፀውዕን። ብሕሰብ ግን ፃዕዳ ክርስቲያን ኣይኮነን። ፃዕዳ ክርስቲያን። ሙሉእ መልሲ ኣይኮነት እንዳበልኩም ኣይትመልሱ። ፃዕዳ ክርስቲያን ትኽክል። ብኸመይ ፃዕዳ ኮይና ግን ኣልዕላ ኣቢላ እኮ እያ ከምኡ ኢላ። በስመ ኣብ። እዚኣ ጓል ፃዕዳ እያ፣ ክርስቲያን ከዓ። ኢኻ ዲልካ ነርካ ዳኒ። ኣይትዳ። ኣብ ሱቕ ዘሎ መስቕ ኣስቕራይ። ሰብኣይ። ሰብኣይ ፃዕዳ ክርስቲያን። ኣይኮነትን ኢልክ ነይሩ? ኣይኮነን ኢልኒ። ስኢላ እኮ እያ ከውፅኣ ደልያ፣ ኣቢለ እንድዩ። እሞ ክልተ ዕድል ዘለኩም፣ ፍትህ ንሳምሽ። ኖ፣ ኖ፣ ሓንቲ ክውሱን ነይርዎም። ትክክል ዘረባ እዩ። ምንጩ ዓምር። ምስትውዓል ኣድልየ። ኣነ እኮ የርእየና። ንዓና እኮ ኣይኮነን። ዕረፍቲ ንዓኹም ክበኩም ኢለ፣ እሶም ሃበና ከይዱ። እንታይ እዩ ማለት እዩ? እስከ በላ። ሓዝ። ሕጂ ኩሉ ግዜ ካበይ ድኸይድ? ካብ መኣዛ ናብዚ ኢኻ ትኸይድ። ብድሕሪት ኣይትጀምር። ፕሮግራም ስለ ዝነበረ ኣብዚኣ ስታይ ከማኽረኩም እስከ መስለካ? ትደሎ ነገራት ምሽ ትፅውዕዎ፣ ሽዑ ባው ኢላ ካብ ርእስኻ ባዕሉ መፅእ። እወ፣ ምግን ትብሎ ትደሎ ነገር። በልካ? እስከ እንታይ ደኣ ትበሃል ኣወደይ እዚኣ? ኣብኡ ኮንካ ንገረኒ። እዋይ ዳንኤል፣ እዚኣ ሳይዛረብ እዩ። ከይትዛረብ ነገር ከይተምፅእ። እንታይ ኢሉኒ እስኪ? ሓንሳብ ካብኡ ብኣንፈት ክሂቡ፣ ሓንሳብ። ምህራም ጭራ ብለኒ። እማን ድዩ? እማን። ጽቡቕ ገሚትካ ነርካ በል፣ ካብቲ ስእሊ ደኣ። እምባ፣ እንታይ ዝተሓዝ ኣሎ? እምንን ጭራ። ምህራም፣ እምኒ። ጭራ ካበይ ኣምፂኹም? ናይ ለካኡ ኣንጭዋ። ኣንጭዋ እንድያሳ ጭራ ደይ ንስእል፣ እንታይ ኮይና ኣንጭዋ ንገብራ? ክልተ ዕድል ስለ ዘለኩም ሓንቲ ፈትኑ። በልዎ፣ እቲ ቃል ኣብ ዘሎስ እንታይ እንታይ ማለት? ክሕግዘኩም። እምንን ኣንጭዋን እዮም እጆ። እዎ፣ ሙስ እዩ እኮ። እንታይ ሩባ ድዩ? እምኒ ሩባ ድዩ? እሞ እቲ ስእሊ ንገረና፣ ጢሉ እቲ ስእሊ። ተወዲኣ፣ እሳ ተነጊረኩም ተወዲኣ። እንታይ እሞ ክብለኪ? እዚ ፊዮራ ይበሃል፣ ፊዮር ይበሃል፣ ዕምባባ ይበሃል፣ ጽጌና ይበሃል፣ ገለ ይበሃል። ወዲኣ። ጽጌና ይብል ሕጂ። ሓንቲ ዕድላትኩም ድያ? It's okay፣ ኣይፈለጥዋን በቃ መሳኪን። ጸውዕ እባ። ልዕሊ እዚኣ እኮ ክነግረኩም ኣይክእልን፣ ነጊረኩም እኮ። ጻዕዳ ክርስቲያን። ተረዳእኩም። እሞ ደይ ተረዳእና ደሎ እኮ ንዓና ጢኒ፣ እቲ ስእሊ ሲ እንታይ እዩ እኮ ደይ ተረዳእና ደሎ። እምኒ እዩ ድረኣየና እዚ ዘሎ። ዕምበባ ይበሃል፣ ፊዮር ይበሃል፣ ጽጌና ይበሃል። ማራ ኣንፈት እዩ እኮ። ኮራል ኣይኮን። ሕጂ መንደቕ ማለት ከም መንደቕ ተሓሲቡ ኣለኹ። ምን ኣይኮነን። እስካበን ዛርክ። ሩባ ወሓይዝ ክሰይ። ማይ ኣናጹ ድበሃል ከ የብላ። እምኒ እንዲ መረድ። ሩባ እንዲ ናይ ሩባ ነገር ማለት። ዋ፣ ኣይንፈልጣ ኢና። እንታይ ገዲፍና ኣብ ዲና ተንጭንቕ ኣለና። ታይም በቃ ትወዲ ኣለኻ፣ ግዜኹም እያ። ጸውዒ። ቻንስ ንበሃል ዳኒ። ሓንቲ ጸውዒ ክበኩም ዕድል። መተባብዒ። ወዲያት ካንስል ኮይና ከማኹም ተስፋ ቆረጥ ይፈልጥኒ። እዚኣስ እንታይ እምኒ ኢልኩም ዶ? እዚ ከዓ ዕምበባ ፊዮሪ ጽጌና ይበሃል። እዚ እንታይ ይበሃል ካልእ መጸውዒ? እምኒ ይበሃል። ካልእ እንታይ ኢልካ ትጽውዖ እዚ? ኣይኮነን። እዚ ሲ ደቂቕ እምኒ፣ ዓቢ እምኒ ኣይኮነን። ሑጻ። ጸጸር ይበሃል። ጸጸር። ተወዳእ፣ ጸጸር፣ ራት። እንተልኩሞ ስወት፣ ልዕሊ እዚኣ መን ተኸረዳእኩም? መይሮም ክሓስቡ። ጸጸራት። ሓደ ኣለኩም፣ ክልተ ኣለኩም፣ ሰለስተ ኣለኩም። ሰለስተ እኮ ተባሂሉ፣ ሸሞንተ ኣለኩም፣ ሓደ ኣለኩም። ኣታ ክንደይ ተጨንቑ ፍጥረታት ኢኹም። ሓደን ሓሙሽተን ሸሞንተን። ቁጽሪ መሪጽካ ጽናሕ እስኻ። ኣይ፣ ሸሞንተ ዲኺልኪ? ኣይ። ሸሞንተ ተኾይና ቁጽሪ ምረጽ ንስኹም ነበሩ። ሓሙሽተ ኢና ንሓሙሽተ። ሓሙሽተ? እዚኣ ስለ ምልስ ስለ ዝኾነት እያ። ማይ ተመነ። ትወዲኣ ኣላ፣ ምሉእ። ግን ኣጋጣሚ ገምጢልካ ኢኻ ርኢኻና። እስከ ርኢና እታ ስእሊ ይግባኣኩም ማይ ተመነ ናብዚ ኢላ። ከማን ከብላ ነይሩ። ወይ ኣተመን ኣላታ። እንታይ እዩ እዚኣ? ፍልጥ እንዲ። ኣብዮ ከምታ እወ። ተመና ርኢና መጀመርታ። ማይ እዚኣ። ኣይመስልኒ። እቲ ምሉእ መልሲ እንድያ ናትኩም ሓሙሽተ ድዩ? ፈፊሕና ኢና ናትዎ ግን ንሕና ዝግባእ። ኣበይኖም እንድያም ኣይኮነን። ንስኹም ከዓ ቁጽሪ ምረጹ። እንታይ እቲ ስእሊ? ፊላ ፊላ ቁጽሪ እኮ ኢና ደሊ። ቁጽሪ እኮ ኢና ደሊ። እዚኦም ኣብ ፎክስ እዮም ድጋገ። ገዛ ሓሙሽተ ኣይኮነን። ገዛ ታኒካ። ሙሉእ መልሲ። ክልተ ዕድል ሓንቲ ብሊጣትኩም ነይራ። ገዛ ታኒካ። ሰብኣይ። ሙሉእ መልሲ ነዚኦም ከዓ ኣብዎም ኣብኡ ከለኹም ቁጽሪ ናምበር። እምባደርቦ። በቃ ትውዳእ። እዚ እኮ ቦናስ ኢልና እኮ። ስለዚ ሙሉእ መልሲ ረኺቦም ኣለዉ። እዛ ፀወታ ትወዲኣ ኣላ። ስለዚ ዝፀንሓ ሰለስተ ቀለልቲ እየን ፀኒሐን። ስለዚ ደያኑ ሸለል እዮም ኢሎምኹም ዘለዉ። ሓራይ ባር ኩራት ተዓዘብትና እዛ ዝፀንሐት ናይ ከባቢታት ብስእሊ ምግላፅ ኣብዚ ወዲኣ ኣላ። ናብታ ዝቕፅል ፀወታ ከብለኩም እየ ዝከታተልዎ ዘለኹም ዳንኤል ፒክቸርስ እዩ። ዳንኤል ፒክቸርስ እዚ መደብ ደስ ምስ ዝብለኩም ሳብስክራይብ እንዳገበርኩም ከተታብዑና ትኽእሉ ኢኹም። ሰናይ ፃንሒት። ኣጎር ኦርጋኒክ ሊቭ ኢን ኮንዲሽነር ካብ ሼባታ፣ ዘይቲ ኣቨካዶ፣ ዕረ፣ ኮኮባታ፣ ካስትል ኦይል፣ ሰሰሚ ኦይል፣ ጋባ ኦይልን ካልእን ዝተዋፅአ ኮይኑ ትሕዝትኡ ዘጥፈአ፣ ንዝተበላሸወ፣ ወንጨርጨር ዝበለ፣ ኣዝዩ ዝደረቐን ዝዓርጨጨን ፀጉሪ ርእሲ ጠሊ ክህልዎን ናብ ንቡር ክመልሶን ይኽእል። ፀጉሪ ርእስና ክንፍርዞ፣ ክንምሽጦ ወይ እውን ከነለሳልሶ ኣብ ንደልየሉ ግዜ ኸኣ ተሓጺብና ኣጎር ዘይቲ ርእሲ ድሕሪ ምጥቃምና ክንግልገለሉ ንኽእል። ገዚእኩም ክትጥቀሙ፣ ክትሸጡ ኾነ ከተከፋፍሉ ምስ ትደልዩ ኣብ ዩናይትድ ኪንግደም ዝርከብ ትካልና ወይ እውን ሕጋዊ ዌብሳይት ኣድራሻና ምጥቃም ይከኣል። ብቐጥታ ንምእዛዝ እውን ካብ ፕሌይ ስቶር ኣጎር ኣፕሊኬሽን ኣውሪድኩም ክትእዝዙ ትኽእሉ። እምበኣር ክቡራት ተዓዘብትና፣ እዚ ዝጸንሐ ናይ ሞቲቬሽን ኣብዚ ወዲኡ ኣሎ። ደያኑ ናይ መን ሞቲቬሽን ኣዝዩ ጽቡቕ ነይሩ፣ ነናቱ ነጥቢ ሂቦሞ ክህብዎ እዮም። ናብቲ ዝቕጽል ጸወታ ከብለኩም እየ። ትከታተልዎ ዘለኹም መደብ ብምኽንያት ሓድሽ ዓመት፣ ዓመተ 2025 ዝፍኖ ዘሎ መደብ ኣብ ዳንኤል ፒክቸርስ ንዓኹም የዘናግዕ፣ ይምህር እዩ ንዝብል ሾው ኢና ነመሓላልፍ ዘለና። እዚ መደብ እዚ ኸኣ ደስ ምስ ዝብለኩም ሼር፣ ሳብስክራይብ፣ ኮመንት እንዳገበርኩም ኣተባብዑና። ናብ ዝቕጽል ጸወታ ከብለኩም እየ። ምሳና ጽንሑ። ደጊምና ደጋጊምና እንቋዕ ናብዚ ርሑስ ሓድሽ ዓመት፣ ዓመተ 2025 ብሰላም ኣብጽሓና። ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋ ክገብረልና ንምነ። ሰናይ ጻንሒት። ሕራይ፣ ናባኹም እያ በጺሓ ደላ። ቁጽሪ ምረጽ ካብ 1 ክሳብ 24። ንሕና ዲና? በዓል ሰለስተ ኣርባዕተ ገለ ይትበሉ። 11። 11። ብራቮ። ኣስተውዕል። ሓንቲ ደቂቃ ደላትካ ሕጂ ተቐይሩ ኣሎ። ሓንቲ ደቂቃ ደላትካ። ኣበይና በፂሖም ክቕይርዎ ደኣ? እዎ፣ ከም ኣታ ሕጊ መፅያ። ኤርትራውያን ብብዝሒ ካብ ዘይቅመጥዎ ናይ ኣዲስ ኣበባ ገዛውቲ ኣርባዕተ ጥቐስ። ካብ ግዜኻ እዩ። ቦሌ ቡልቡላ? ቦሌ ቡልቡላ፣ ካንስል፣ የላን። ኣብኡ ከም ኣብኡ ዝበዝሕ ሰብ ከ እልፊ፣ እልፊ። ኣሎ ብዙሕ ሰብ። ደሓን። ደብረ ዘይት ኣዲስ ኣበባ ኣይኮነን። የለን፣ ኣዲስ ኣበባ። ወኪል እዩ። እዋ። ሃዋሳ ክብለኒ እንዳሰብ ግድረ ኮይና። ከምታ ናይ ዓንዲ ዋላትና ቦሌ ማእከል። የለን፣ የለን። ቦሌ ማእከል ኣሎ። መዓት ኤርትራውያን ኣለዉ። ገብርኤል። ካብቲ ካልኦት ግን በዝሕ የለን። መስቀል ወሎ ሰፈር። ወሎ ሰፈር ኣሎ። ኩሉ ኣበይ ኣሎ? ኣሎ። ደይቅመጡ ፍሉጥ እዩ ክነግረካ። ኤርትራዊ ደይድቦታስ ፍሉጥ። ረሲዕኩም ኣለኹም እምበር ፍሉጥ ኣሎ። ዋላ ተፀዋዕኹም ክትረኽቦ ኣብዘን ተመዝጊበን ዘሎ ኣርባዕተ እንድየ። ግን ክሳብ ሕጂ እቲ ኤርትራዊ ዝፈልጦ ቦታ ኢኹም ትፅውዑ ዘለኹም። ብነብስኹም ኣብኡ ደሎ ኤርትራዊ ስለ ትፈልጡ ኢኹም ኣብኡ ደብለኩም ዘሎ። ጠቕላላ ሰብ ደይፅውዕ ንስኹም ትፈልጥዎ። ፐርጅ በሉ ንኣብነት። ንሕና እንታይ ታይም ኢዝ ኦቨር። ግዜ ኸይዳ። ኣበይ እሞ ዘየለ? ኣብ ኩሉ እዮም ዘለዉ። ኩሉ ኣሜሪካ ስቕ ኢልካ። ሓራይ፣ ሓንቲ ዕድል ክወክም እየ ክነግረኩም። ተማኸሩ። እዚ ካሜራማን ትወጡ። ብነጥቢ ድዩ እዚ? ኣነ ክምልስ እዩ። ኦኬ፣ እሺ። ኣይመስለንን ግን ኣነስከ። እጆ፣ ሞታ ሓንቲ ክላይ ንርኪ። እንታይ ዓወለኝ ዋላ ይዛረቡ፣ እንታይ ሽግር ኣሎ? ኖ፣ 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 ንሕና እኮ ክሳይና ንሓሲብና። ስምኒ። እሞ ንስኹም ቅድሙ ትኽእሉ ኢኹም። ኖ፣ ኖ። ደሓን። ቀድሞ እንታ ተረኺቦማ እኮ ናትኩም ዓወት። ሓራይ። ምናልባት ኩልና ታዳ ሓደ ኻ ኮይና። በላ፣ ድላይካ። እንታይ ድመፀልካ በላ። ሓራይ፣ እሞ ንዛረብ። እንዲያም ንበል፣ በላ። ኣራት ኪሎ። ኣራት ኪሎ። ካንስል። ከድካ ኣለኻ። ኣራት ኪሎስ መን ኣሎ? ማስ ተዋሳኢ ከማን ኣለና ሓደ። የብልና። ንኺድ። ኣለና? ኣራት ኪሎ ኢና። ኣሎ። በሉ፣ በሉ፣ በሉ። ምቹ ኣሎ። ፈረንሳ። ፈረንሳይ። ሕጂ ጽቡቕ ግምት ኢኻ ረኺብካ። ፈረንሳይ ኤርትራዊ የለን እንዲ? ካብዘን ኣብ ተጻሕፋ ግን የለዋን። የለዋን። ዋይ። መገናኛ። ኣዲሱ ገበያ ኤርትራዊ የለን። መገናኛ ካብ ሓሲበ ነይረ ኣነ። ኮየፈጨ ኮንዶሚኒየም። ኮየፈጨ። ኮየፈጨ ኣሎ። ኮየፈጨ ኣሎ። ብብዝሒ እያ ታዲያ። እንታይ ኢልካ ኮየፈጨ? ኣይበለን። ማርካቶ፣ ካዛንቺስ። ካዛንቺስ። ብብዝሒ የለን። ብብዝሒ እታ ርእሲ ባ ሕተትዋ። ንኺድ ቁጽሪ ምረጽ ካባ። ሓደ ኢሎም ኣለዉ። እታ ጸወታ ክትርዳእኩም ማለት እዩ። ፈረንሳይ ኤርትራዊ የለን ልክዕ። ግን እታ ጸወታ ንሕና ኣገሚትና ዘለና፣ ጽሒፍና ዘለና ግምታት ክትህቡ እዩ። ኣብ ናይ ሓዘን ዳስ እንታይ ክካየድ ይኽእል? ኣርባዕተ ጥቕሲ። ግማ እንታይ? ኣብ ናይ ሓዘን ዳስ። ናይ ሓዘን ዳስ እንታይ ክካየድ ይኽእል? ሻሂ። ሻሂ እንታይ? ካብቲ ዝዳሎ ነገራት ድዩ? መግቢ ማለት ሻሂ መግቢ። ለቕሶ ማለት፣ ሓንሳብ ጽንሕ። እታ ሻሂ ከመይ ክንከዳ ኢና? እታ ተጻሒፋ ዘላ እያ ባ። መልሶ ማለት ሻሂ፣ ሻሂ ባኒ። ኩሉ ስለ ለቕሶ። ጽንሕ። ብትግርኛ እንታይ እዩ? ምልቃስ። ለቕሶ ድዩ? ምልቃስ። ቁጽሪ 2፣ 3 ነጥቢ ረኺብክ ኣለኻ። ምልቃስ። ራብዐይቲ ወስዲያ ኣለኹ። ምልቃስ መሊስና ኢና። ኢሎሞ እዮም። ኢልና ኢና። መልቀስን ለቕሶን ሲ ብኽያት ስለ ዝኾነ ቁጽሪ 2 ኢልኩም ኣለኹም፣ 3 ነጥቢ ረኺብኩም ኣለኹም። ካብ ነጸላ ክሳድ ምግባር? ኣይረኸብኩም። ካብ ግዜኹም። ጣውላ ኮፍ መበሊ። ኣይከረኸብኩማስ። ሓጺን። ኣይረኸብኩም። ቆሎ። ቆሎ። እታ ቆሎን ሕምባሻን ሕጂ ኢልኩማ ስለ ዝኾንኩም ቁጽሪ 4 1 ነጥቢ ወሲድኩም ኣለኹም። እሺ፣ ሓራይ። ክልተ ተሪፈናኹም ኣለኹ ካብ ግዜኹም። ማይ። ቆሎ፣ ነጸላ። ሕምባሻ፣ ማይ ገለ ተባሂሉ። የለን። ዳስ። ሰብ። ዳስ። ሰባት ክእከቡ። ክካየድ ካብ ዝኽእል ነገራት፣ ክካየድ ካብ ዝኽእል ኣብ ውሽጢ። ናይ ሳንዱቕ ሬሳ። ንብረት ኣይኮነን ንብል ዘለና። ኣብቲ መልቀስ እንታይ እንታይ ይካየድ? መጽናዕ። ግዜ ኸይዳ። ሞይታትካ ልክዕ ረኺብካ። እሳይ ትኸውን። ብሓቂ፣ ብሓቂ ኣብዚኣ። ኣብዚኣ። ዝቐደመ፣ ዝቐደመ። ጽንዓት ሃብ። ጽንዓት ሃብ። ባስታ። ኖ፣ ኖ፣ ኣይበልካ። ኢለያ፣ ኢለያ። ጽንዓት ኣኺለ ኢልካ። ኢለያ። መውሳል ከይዳ። ንስኻ እንታይ ኢልካ? ጽንዓት ሃብኩም። ብራቮ። ኣይትዳያኖ ክንገድፋ ኢና። ምጽናዕ ድልካ ስኻ? ሓዘንተኛ። ቁጽሪ 3፣ 2 ነጥቢ፣ ብዋዛ ሓዘንተኛ ምጽናዕ ኣላ፣ ድያ ንምንታይ እዮም ክህቡ፣ ኣይትኾን ድያ ኣይትኸውን እያ፣ ክትረአ እያ። ሓዘንተኛ ምጽናዕ። 23። 21 መሪጽና ኢና ሓንቲ። ሓራይ፣ ተተመሪጻ ቸክ ኣይገበርኳን፣ ከም ቻንስ ንኸድ። 23። ኣስተውዕል። ንጭውነት ሕብረተሰብ ኤርትራ ካብ ዝገልጽ ባህላዊ ጽባቐ ጥቐስ። ምቕባል ጋሻ? ተቐባሊ ጋሻ። ኣይኮነትን። እስከ ድገማ፣ መርዓ? ኖ፣ ኖ። ንጭውነት ሕብረተሰብ ኤርትራ ካብ ዝገልጽ ባህላዊ ጽባቐ ጥቐስ። ባህላዊ። ጭውነት። ተረዲእካ ኣለኻ ሕጂ? ኣዎ። ባህሊ ገለ ኣይኮነን። ንጭውነት። ትርጉሙ ጭውነት፣ ጭውነት ኣይኮነን። ልግሲ። ምልግጋስ። ሕጂ ኣነ ጥረሱ። ኦኬ፣ ኣይረኸብካን ኣለኻ፣ ኪድ። ኣየኖይ ተረዲእኩም ማለት ጭውነት። ጋሻ ተቐባሊ። ኧረ ኣይኮነትን የላን። ምትኳብ፣ ምትሕግጋዝ። ብራቮ። ሓድሕድ ምድጋፍ፣ ንጽጉማት ምርዳእ። እሺ። 1 ነጥቢ። ሙሉእ በልዎ ኸ። ንሕሙም ምብጻሕ። ንሕሙም ምብጻሕ። ጽቡቕ እዩ። እወ፣ የለን። ሓገዝካና? ደቃይቕ ኪድ። እወ፣ ማለት ኦልሬዲ ተረዲእኩም ኣሎ። ምትሕጋዝ ተልካ ጭውነት እንዲ። ምትሕጋዝ። ናቱ ዓሌት ኢኻ ክትጽውዕ ወይ ከዓ ከምኡ። ስራሕ። ስራሕ ኣብ ኩሉ ኣሎ። ጅግንነት፣ ጅግንነት። እወ፣ ጅግንነት እውን ቃልሲ። በል ኣሎ። ቃልሲ፣ ልግሲ። እወ። ጭውነት እንዳበልና፣ እ? ልግሲ። ልግሲ ሓድሕድካ ምድጋፍ ንጽጉም ምርዳእ እሱ እዩ የለን። ታይም ኦቨር። ታይም ኣፕ። ውይ። ሓንቲ ዕድል ስለ ዘለኩም ተተረጋጊኹም ክትምልሱ ትኽእሉ ኢኹም። ዳንኤልን ዊንታን ትሓስቡ ኣለኹም ዶ? መን ጓል? በላ፣ በላ፣ ሕራይ ሰናት ከላ። ኩሉስኒ፣ ጆን። ዘይናትካ ምድላይ። ኣብ ነንሕድሕድ ሃይማኖት ዘሎ ዘይናትካ ፍቕሪ ማለት እዩ። ዘይምድላይ። ኣብ ነንሕድሕዳዊ ዘሎ ናይ ሃይማኖት ፍቕሪ። ዋ። ካብቲ ኣገዳሲ ቀንዲ እዩ፣ ኣጋጣሚ ኣብዚ የላን እምበር ናይ ሃይማኖታዊ ፍቕሪ። ዘይናትካ ምድላይ ናት። ዘይናትካ ዘይምድላይ። እዋ፣ ዘይናትካ ኣይትድለን ኢኻ እወ። ዘይናትካ ዘይምድላይ። ተሪፋ፣ ተሪፋ። ዘይምድላይ። እዋ፣ ክብድ ኢለ። እቲ ጭውነት ዝበሃል ሕጂስ ኣብ ካልእ ሕብረተሰብ ዘይግበር ንምግላጽ እንድዩ። ንኣብነት እንድሕር ደም ኣለካ ብምንታይ ነደቁ ሰብ ኤርትራ? ብመርዓ። ሓውኻ ንዝቐተለልካ ኢኻ ሓፍትኻ ትህቦ። ጓልካ ትህቦ። ስለዚ ጭውነት ደም ብመውስቦ ምድቃስ። ጌጋ እዩ እዚ። ተሪፉ እዩ። ተሪፉ ኣሎ ክሳብ ሕጂ። ተሪፉ እዩ። ማለት? እንታይ ኣሎ? ብኸመይ እያ ውድእ? ኣብ ኤርትራ ተሪፉ እዩ። ኣብቲ ሕጊ ሓንቲ ጓል ሱቕ ኢላ ደም መደቀሲ ተባሂላ፣ መንቀጺ ደም ተባሂላ ኣይትወሃብን እያ። ናታ ምርጫ ኣለዋ። እወ፣ ከትሕዘካ ግን ሕጂ እዚ ትብሎ ዘለኻ ብሕጊ ጽቡቕ እዩ። ኣብ ባህልና ግን፣ ኣብ ሕጊ ይኮን ሕጂ፣ ኣብ ባህልና ዘሎ ጭውነት ግን ንደም ብመውስቦ ምድቃስ ናትና ባህልን ጭውነትን እዩ። ሕጊ እቲ ዝጸሓፎ፣ እቲ ዓንቀጽ ዝጸሓፎ ሰብ ንዕኡ ናይ ቀደም ኢና ንኸይድ ዘለና እዮም ሓወይ። ነቶም ሊቃውንቲ ደኣ ንግደፈሎም እምበር ጭውነት ኣይኮነን። ሱቕ ኢልካ ንጓል መደቀሲ ኢልካ መንቀጺ ደም ኢልካ ኣይትባን ኢኻ። ናታ ምርጫ ኣለዋ፣ ናታ ዕላማ ኣለዋ፣ ናታ ጉዕዞ ኣለዋ ተባሂሉሲ ኣብ ሕጊ ኤርትራ ተሪፉ እዩ። እወ ግን ነይሩ እዩ። እወ። ካብቲ ፍሉይ ጭውነት ኣይኮነን ተባሂሉስ ተሪፉ እዩ። ኣሃ፣ ደሓን ንቐጽል። ለንቅነስ ከዓ ድማ ስርዓተ ስነ ምግባር ኣለባብሳ ምትካል ብዘይ ፖሊስ ዝመሓደር ዓዳዊ ሕግን ምሕደራን። ሓድሕድ ምድጋፍ ንጽጉም ምርዳእ። ስለዚ ሓንቲ ነጥቢ ረኺብኩም ኬድኩም ኣለኹም። ናባኹም ቁጽሪ ክንምረጽ። ምረጽ ዳንኤለይ። ወይለከ ፍቕሪ እንዳገበርካ ክትሕዘ። 20። ኣዎ። መራርጻኻ እኮ ብርሃካ። ሕብረተሰብና ከም መተኣኻኸቢ ካብ ዝጥቀመሉ ባህላውን ሃይማኖታውን ኣጋጣሚታት ኣርባዕተ ጥቐስ። ድግስ። ሕጂ ድግስ ብዙሕ እንዲ ዓይነቱ እንታይ ኣንኩሎ ኖ ኖ፣ ከምኡ እንዳበልና ንተኣራረም። ሕራይ። ጸበል። ንግደት። ሕራይ ንግደት ክልተ ነጥቢ ረኺብካ ኣለኻ። ጸበል ንግደት እንታይ ክንገብሮ እንታይ ይርዳእኒ። መርዓ። ስለ ዝርዝሩ ንግደት ሰለስተ ነጥቢ ረኺብካ ኣለኻ። ቀጽል ካብ ግዜኻ። ሓዘን። መርዓ፣ ሓዘን፣ ዓመት ቆልዓ፣ ውራይ ወዘተ። ስለዚ ብሓዘን ሒዝናያ ኣለና ሓንቲ ነጥቢ። ስለዚ ናብተን ክልተ ዝበልኩኻ ንዓ ናብ ዝርዝረን ኪድ። ድግስ ተልካ ኩሉ ድግስ። ባይቶ ኣይኮነ ተወቕዒ። እስከ ታሕቶ ድገመና። ሕብረተሰብሲ ከም መተኣኻኸቢ ንጥቀመሉ ባህላውን ሃይማኖታውን ኣጋጣሚታት ንእከበሉ። ሃይማኖታውን ባህላውን። ዒድ። ሕጂ ድግስ ኢልካ ኣለኻ፣ መርዓ፣ ጥምቀት፣ ዓመት ቆልዓ ገለ ወዲእኻ ኢኻ። ንግደትካ ኢልካ ኣለኻ፣ ወዲእኻ ኣለኻ። ካልእ ጸወታ። ኣብኡ ድዩ? ክልተ ረኺብካ ኣለኻ ማለት ንግደትን መርዓ፣ ሓዘን፣ ዓመት ቆልዓ። በዓል ፋሲካ። ኣውደ ዓመት። ኣውደ ዓመት ክልተ ነጥቢ። ሃይማኖታዊ በዓል ዒድ ኣውደ ዓመት ኢልኩም ኣለኹም፣ ክልተ ነጥቢ ወሲድኩም ኣለኹም። ስለዚ ሓንቲ ተርፈኩም ኣላ። ሃገራዊ በዓላት። ደሓን ምስ የላ። ስለዚ ክልቲኦም ኣለኹም፣ ሓንቲ ተሪፋ ኣላ ካብ ዝቐደመ። ምህለላ ወይ ጸሎት። ስለዚ ሃይማኖታዊ። ንሓንቲ ዕድል ንዓኹም ክህበኩም። እቲ ሃይማኖታዊ በዓላት ናይ ሓስበን ኣመት። ስለዚ የብልኩም እንዲ ክንከይድ ሓንቲ ተሪፋ ኣላ። ኣርባዕተ ነጥቢ ዘላታ እያ ተሪፋ ደላ። ዋ እሞ ጽናሕ ባ ንሕና። ስለዚ ዕድል ኣይትሃቡ። ዝተባሃልኩም እንታይ ኢሉ? ኖ ኖ ኣይበለን። እሱ ዝበላ እዩ። ሃይማኖታዊ በዓል ኢሉ እንዲ ኮይኑ። ንእከበሉ ዲ? ንእከበሉ እስከ። ብባህላዊ። ዓመት ቆልዓ። እሱ ኢሉ ኣይግደፍ። ዓመት ቆልዓ ኢላታ። ኢላታ ንሳ። ተባሂሉ ስለ ዝኾነ። ስለዚ ሰለስተ ክፈቅድ ክገድፋ እየ። ትፍቱን ኢኹም። ዓመት ቆልዓ ስለ ዝበሎ። ኣሕዋተይ። በቃ በል። ደጊማ ማለት እኮ ተጋግያ ማለት እዩ። ሕራይ ሓሙሽተ ግዜ ክፈቅደልኩም እየ ትፀውዑ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ተገላጊልኩም ዶ? ብፍላይ በዋልድ ኣብ ማሕበር ኢኹም ትርከባ። ዕቁብ። ኣይበልካ እንዲኻ ኣንተ ዳንኤል። ንግደት እሞ ሂብናካ እኮ ነጥቢ ናታ ናይ በይና። ሰለስተ ነጥቢ ወሲድካ እኮ። ስለዚ ሰለስተ፣ ሓደ፣ ክልተ፣ ሽዱሽተ ነጥቢ ሒዝኩም ወፂኹም። ዋ፣ ኣኽለና ይምስጠና። ንኺድ ናባኹም። ቁፅሪ። ቁፅሪ። እኹል እዩ። ሸሞንተ ኣላ። ሸሞንተ ተባሂላ። ትሽዓተ። ትሽዓተ እስኺ ኢልካ መስለኒ እንተዘይተጋግየ እውን። ቸክ ክገብረልኪ። እወ፣ ንስኹም ኢኹም ኢልኩም። 13 ተባሂላ 13። 13 ንኺድ። ኣላ። 13 ደያኑ ግዜ ሓዙና። ኣብ ብዙሕ ደርፍታት ሃገርና ግጥሚ ካብ ዝተሳተፉ ስነ ጥበባውያን ገጠምቲ ኣርባዕተ ጥቀስ። ሙኽታር። ገብረሂወት ጸሃየ። ጽቡቕ ኣለኻ። ገብረሂወት ጸሃየ ዝበልካ ሰለስተ ነጥቢ ረኺብካ ኣለኻ። ካብ ግዜኻ ኣይተጓየ። ሓንሳብ ሓንሳብ ትም በሊ። እዚ በልዎ። እኮ ሕጂ በፂሑ ክብ ክብል ንኸዳ። ሙክታር ኢልክ ምሽ? ገጠምቲ። ሙኽታር ኣሎ ድዩ? የለን። በራ ሓቅኻ። ኣብ ሽታይ መን ገጢሙ እዚ ሽማሉ? ሳሙኤል ኣልመደ? የለን። እንድዒ። ቀጽሎ ካልኦት ገጠምቲ እንዳበልና እዚ ዝርዝርዎም እዩ ግንባር። ኢሳያስ ጸጋይ የለን? የለን። ወዲ ኻዳ? ስነ ጥበብ ኤፍሬም ካሕሳይ ወዲ ኻዳ ክልተ ነጥቢ። ኣቲ ክሳብ መን? ጸሃየ ገለ። መጽሓፍ ክሳይ ገብር። ተሓስብከ? መጽሓፍ፣ መጽሓፍ። ኣይ ናይ መጽሓፍ ነው። ክስታይ እንድዩ። ድኾዳስ ከመይ ኢሉ? ኖ፣ ለካስ ብዙሕ ሲ። ኣታ ዝወዲ ደቀምሓረ መን ሽሙ ኸ ወሽተይ ትገጥም? ናብ ካልእ ኺድ፣ ሰሲንካ ካልእ ኺድ። ሓራይ። ኣነስ ኣሎ። መፅሓፍ ዝገጥም እዚ። ባዕለይ እምበር ሓሲበ። እንታይ ድዩ? እዚ መምህር መን እዩ ዝበሃል? ኢሳያስ ጸጋ። ኣኽሊል ተስፋጽዮን፣ ኣኽሊል ተስፋጽዮን። ቀዳማይ ዶ? ኣኽሊል ተስፋጽዮን፣ ኣንሕና። ተሲኡ ዓብዩ፣ ተሲኡ ዓብዩ ጠጠው ኢሉ ዘሎ መንእሰይ ከ። ሓደ ክትህቦ ኣይነበረኩምን። ስለዚ ከይዳ። ስለዚ ሓንቲ ዕድል ንወሃብ። እዚኣ ክልቴኹም ብሓንሳብ ስለ ዘልኩማ ሓደ ራብዓይ ተሪፉ ኣሎ። እሞ ዕድል ንወሃብ ዶ? እሞ ሓደ ሓንቲ ዕድል ክበኪ። ሃቦም ንዖም። ራብዓይ? ገጣማይ ድዩ? ኢልኩም ኢኹም። ኣኽሊል ተስፋጽዮን። ሳሙኤል ኣልመደ። ኣርባዕተ ነጥቢ። ኢሎማ ድዩ? ኢልዋ እዩ ዝወዲ። መን? ሳሙኤል ኣልመደ ወዲኻ ተደጊምካ ኢኻ እስኻ ትገድል። ሄኖክ ታደሰ። ሄኖክ ታደሰ። ዋይ፣ ግምትኩም ክጽብቕ ኬድኩም ኢኹም። ኣይብ ሓይለኣብ እንዲ ነይሩ፣ ግን ናብቲ ጀነሬሽን ምውራድኩም ሲ ቤላ፣ ቤላ ኬድኩም። ክንደይ ነጥቢ ረኺብና ንሕና? ንስኹም ሕጂ፣ ስነ ጥበባዊ ኤፍሬም ካሕሳይ ወዲ ኻዳ ክልተ ነጥቢ፣ ስነ ጥበባዊ ገብረሂወት ፀሃየ ሰለስተ ነጥቢ፣ ሓሙሽተ ነጥቢ ዋሂብኩም ኣለኹም። 17። ኣብ ኤርትራ፣ ደቂቕ ሓዘለይ ካብ ግዜ ሜካ ተዕብሪ። ኣብ ኤርትራ ብብዝሒ ደርፍታት ካብ ዝስማዕ ኢትዮጵያውያን ስነ ጥበባውያን ኣርባዕተ ጥቐስ። Oh my God። ኤፍሬም ታምሩ። ሰብኣይ፣ ክልተ ነጥቢ። ማዲንጎ። ቴዲ ኣፍሮ። ኣስቴር ኣወቀ። ሓንሳብ፣ ሓደ ነጥቢ ቴዲ ኣፍሮ። ኣብዱ ኪያር። ኣስቴር ኣወቀ። ኣብዱል ኪያር። ፀሃይ ዮሃንስ። ኣብ ኢትዮጵያ፣ ኣብ ኤርትራ ብዝሒ ደርፍታቶም ይስማዕ። ጃኪ። ኣብ ኤርትራ ናይ ኢትዮጵያውያን ደረፍቲ ብኢትዮጵያውያን ስነ ጥበባውያን ኣብ ኤርትራ ካብቶም ብዝሒ ዝስማዕ። ጃክ ጎሳዬ። ያሬድ ነጉ። ክሕግዘኩም ኣይክእልን። ፀሃይ ዮሃንስ ኣይኮነትን ምሽ? ማዲንጎ። ዳዊት ጽገ። ሕጂ እንታይ ግበሩ መስለኩም? ነብስኹም ኤርትራ ውሰድዋ። ብብዝሒ ካብ ዝሰምዕዎ ኢትዮጵያውያን ዘክሩ። ሕጂ ካብቲ ናይ ቀደም ድዩ? ዘክሪ። ጉዳይ ኣይኮነ። ኣብ ኤርትራ ካብ ዝሰምዖ ዘክሪ። ብብዝሒ ኤርትራውያን ዝሰምዖ። ኩላትና ክንወሃብ ኢና ኣጆኹም። ትቃለሉ እንተኾንኩም ሓደ ክልተ ምሰልኩኹም ትጓዩ። ተዘይኮይኑ ጉዳይ ኣይኮነ። ምኽንያቱ ክልተ እየን ካልእ ኣለዋ። ሓደ። ነብስኹም ኣብ ገለ ቦታ ኮፍ ኣቢልኩም ስምዑ። ኣማኑኤል መን? ጥላሁን ገሰሰ? ግዜ። ነዋይ ደበበ። ክልቲኦኹም ካንሰል ኬድኩም ኣለኹም። እዚ ጥበቡ። ቀሪብክ ነርክ። ኣማኑኤል እኮ። ኣማኑኤል እኮ ኣይኮነን። ስነ ጥበባዊ ሰሎሞን ሃይለ፣ ስነ ጥበባዊ ኣብርሃም ገብረመድህን። ኣብ ኤርትራ ኮፍ ዘለዉ ክልተ ድኹም ንብላ? ናባኹም እያ ምርጫ። ክልተ ትኹን በቃ፣ ክልተ ትኹን። ኣስተውዕል ተቐዳዳማይ። ኣብ እዋን ቃንዛ ክሩምቲ ወይ ስኒ ብልምዲ ዝውሰዱ ጥቕሚ ኣለዎም ተባሂሎም ዝእመነሎም ልምዳውያን ፈውስታት ክሩምቲ ጥቐስ። ተረዲእካ ኣሎ ምሽ? ኣብ እዋን ቃንዛ ክሩምቲ ልምዳዊ። ኣረቂ። ኣረቂ። ክልተ ነጥቢ። ከርበ። ኣይኮነን። ጨው። ጨው። ክልተ ነጥቢ ወዲእካ ኣለኻ። ጨው ሓደ ነጥቢ። ከርበ። የለኽን። ቆጽሊ ጨና ኣዳም ድገለ ገብሩ ኸዓ። እወ፣ ጽቡቕ ሓቂ ግን የለን ካብቶም ዘለዉ ጠወ። እዋይ እንታይ ኢኹም ትገብሩ? እስከ ንገረና። ባህላዊ ድዩ? ባህላዊ፣ ኣረቂ ባህላዊ እኮ ሓኪም ኣይእዘልካን። ጨው ባዕልኻ ኢኻ ትገብሮ። ገለ ኸዓ ሕጂ ክልተ ጥራሕ። እውይ፣ ኣብቲ ካንሸሎና ሰለስተ ዝሓመማ ነይረን ነቅለ። እንታይ ይወስዳ ነይረን? ጨና ኣዳም ድገለ ገብራ ነይረን። ዋ፣ በል ኣብ ገዛውቶም ድላ ዝሓመም ዝክር ኣሎ። ምስዳድ። ጽቡቕ ፍታሕ እንድዩ፣ ግን ኣብዚ መልሲ የለን። ባህላዊ ሰብ ድምስ። ዕረፍቲ እዩ። ባስታ። ከርበ ኢለካ ዶ? ከርበ ትኸውን እኮ ነይራ። ኣጋጣሚ እንዳገበርና ኮናስ ኣሊ። ሜሎት ኢሉ እዚ። እምበር እሳ መልሲ እያ ነይራ። ግዜ ከይዳ ኣላ። ሓደ ስለ ዘለኩም ካብ ግዜኹም። ሓደ፣ ክልተ፣ ሰለስተ። ጅንጅብል። ጅንጅብል ሰብኣይ ሰለስተ ነጥቢ። ኣብ ደይ ሜዳኻ። ኣብ ቅድሚ ኣምላኽ ጅንጅብል ሓዝ ተስፋ ቆሪጸ። ናትኩም ሽግር ሲ ደሎ። ኧረ፣ ክልተ ግዜ ሓደ የሽክለካ ነይረ። ኣጆኹም፣ ኣጆኹም። እተዋ፣ ድርቢ። ቀልጢፍካ ምልስ። መስፈ ጌርካ ምትኳስ። ሰብኣይ፣ ጽቡቕ ሓሳብ እዩ ነይሩ። ሓዚርና፣ ኧረ፣ መሊስና ኢና፣ ሞሰይ። ሊኹም? ኧረ፣ 15 ረክ። ተራስ ኢልካ እዮም ሓወይ። ኣደገና ኣብኡ ደይበጻሕኩ ደሎ? ኣብኡ ከማን ደይበጻሕኩ ደሎ? ኢልካ ኢላትኒ። ኤማ ኢለ። 15 እወ፣ ማንካ ኡኖ ባዕላ ኣሕሊፉ ዓንተ። ቅድሚ፣ ኣስተውዕል። እሳ ክጠዓስ ኢለ 15 ጀሚርካ ድገደፍካ። ቅድሚ ስማርት ሞባይል ምምጽኡ ብብዝሒ ካብ ንጥቀመለን ዝነበርና ሞዴል ሞባይል ኣርባዕተ ጥቐስ። ኖኪያ። SQ። ኖኪያ ሓደ ነጥቢ። SQ። ኣታ ገለ እተን ዓበይቲ ነይረን። ሓንሳብ። LG። ኣይተን? ሓንሳብ፣ ኖ። ስማርት ሞባይል። ሞቶሬላ። ኖ፣ ኖ። ቅድሚ ስማርት ሞባይል ንጥቀመለን ዝነበርና። እንታይ ኢልኪ? ሞቶሬላ። እንታይ ኢልኪ? ሞቶሬላ። ሰለስተ ነጥቢ ልዒልክላ። ኤልጂ። ኤልጂ። ሞቶሬላ። ኖኪያ ኢልና ኢና። ኤስኪዩ ኢልና ኢና፣ የለን ከላ። እስከ ሞባይል፣ ሞባይል። ሳምሰንግ። ኤ፣ እስከ። ቢ። ሶኒ ኤሪክሶን። ኖ። እዛ ነይረና። ዳና ሓንቲ ክትረክብ ኢኻ፣ ራእይ። ረኺበ እንደ እሳ እንደ ድህን ጠሉ ልኾኑ። ክትውዳእ እታ ግዜ። ስለዚ ብኣኹም ክንጅምር ኢና፣ ኣይትቃየሩን ትኾን። ችግር የለን። ንዓም ተቦም፣ ንዓና ኸዓ ዳሕራይ ትኾን። ሞባይል፣ ሞባይል። ሞተር የለን። ዋ፣ ሞተር፣ ኣርባዕተ ግዜ ሞተር ድዩ ንብሎ? Time's up። ሰዓት ኣኺላ። G5። ውይ። ከመይ ከም ምሉእ ክምልስ ኣይተጸበየ ጸኒሐ ክነግረካ ኣይክእል። ኣይ። ጤናይ ክንደይ መሊስና? ክልተ። ሓንቲ እታ ሞቶሬላ ሰለስተ ነጥቢ። G5 ዝበሃል ነይሩ እዩ፣ ኣይትደሃልዎ ነይሩ እዩ። G5 ነይሩ። ነይሩ፣ ነይሩ። ነይሩ እኮ ምንባር ክብለካ ኣለኹ። ተረዳእካ እዩ። ኖኪያስ ነይራ፣ እንደገና ጸሓፈት። እስከ በሉ እስኹም። ኖኪያ መሊስኩም እኮ። ኖኪያ ሞቶሬላ ነው የተመለሰው። በሉ። ግዜ ስለ ዘይብልኩም ሓሙሽተ ክፈቅድ እየ። ሓደ፣ ክልተ፣ ካብ ግዜ ይምላል። ሰለስተ፣ ከምኡ ድባል የለን። ኣርባዕተ። በስመ ኣብ ወወልድ ወመንፈስ ቅዱስ። ካሜራ ጽውዕ። ካኖን ኢላትና። ማርክ ወርድ ማርክ ስምዓት። ሰብ ኩሉ ግዜ ሕሉፍ ረሳዕ እዩ። ሰብ ኩሉ ግዜ ሕሉፍ ረሳዕ እዩ። ዋ፣ ክዛረብ ባል እሺ፣ ሰለስተ ግዜ እኮ ደጊመ። ሰብ ኩሉ ግዜ ሕሉፍ እዩ ረሳዕ እዩ እንተኢለኩም እንታይ ትብሉ? ረሳዕ እዩ። ኣብ ኤርትራስ ከም ሲመንስ ቀዳማይ ድመጸት ኣላ? እዚ ኩሉ ሰብ ተቆለሰ? ኧረ በስመ ኣብ። ኣይተሊና ድበልና። ሲመንስ እንዳ ጎን ግን እንሰርሓላ። ሲመንስ ቀዳሞት ዝመጻና ኣብ ኤርትራ ሲመንስ እዩ። ዝበዝሐ ሰብ ሰንበት እንታይ ክገብር ይኽእል? ቤተክርስትያን ንኸይድ። ቤተክርስትያን ንኸይድ፣ ሓደ ነጥቢ። ቅድሚኡ ኣብ ስራሕ ስለ ዝቕኒ ጉዳይ ኣይኮነን። ሰባት ይረክብ፣ ቆጸራ ሒዝ። የለን። ፊልሚ ይርኢ ወይ ድማ ዝኾነ መደባት ይርኢ፣ ሞዛይክ፣ ገለ ቲቪ ይርኢ፣ መዘናግዒ፣ ይዘናጋዕ። ሕጂ በቃ ትዝርዝሮ ዲኻ ደለኻ? ምዝዋር ይኸይድ። ኣብ ዝበልካ የለን እንዲ፣ የለን። ቀጥ የለን እንደ የለን፣ የለን። ነብሱ ይሕጸብ። የለን። ደቁ የዛውር፣ ደቁ የዘናግዕ። እቲ ደይ ወለደስ? የለኻ፣ ንኸይድ ካልእ ክትፍትን ትኽእል ኢኻ። ጻዕዳ ክዳን ይኽደን። ብሓቂ። የዕርፍ። ኣርባዕተ ነጥቢ ማሕ ኣቢልካያ። የዕርፍ። ሰንበት ኩሉ ግዜ እኮ ተዕርፍ። ዋይ፣ ብኣይ ፈልጥ። ንኺድ ድሕሪ። ብተናኸፍካያ ሓንቲ ኣላትካ ኣብ ሰሙናት መወዳእታ መዓልቲ ምዃና ፈልጥ። ብሓቂ በሊ። እዋ፣ መን ዳ ነገሩ? ምዝንጋዕ ኸይድ ኢልናያ፣ ኣይመለስናያን። ሲኔማ ኸይድ። ሰብኣይ፣ ሰኻ፣ ክልተ ነጥቢ ማሕ ኣቢልካያ። እሺ። ሓንትን ወሳኒት። ክንደይ እዛ ነጥቢ? ሰለስተ ነጥቢ። ደሓን እየ ሚተ እዩ ዝበዝሕ ኢልካ እንዲኻ። እዎ፣ ተመስገን። ኣብዚኣ ትቀዳደሙ ዲኹም ዋላ በብሓደ ትነግሩን? ኖ፣ ኖ። ገይራ ኣላ ግዜ ሰው። ሲኔማ ኸይድ ይዓርፍ። ዝሓሸ ከኣ ኣብዚ ከኣ ክምልሳ ድኽእል ሰብ የለን። ምናልባት ግን ክጽበየኩም። ፊልም። መርዓ ኸይድ። ሰብኣይ ግን ኣይኮነትን እታ መልሲ። ተኸታታሊ ፊልም ርኢ። በቃ ወዲያ ግደፍ። ኣጆኻ በል። ምስ ፋሚሊ ምእካብ። ምትእኻብ ፋሚሊ። ወዲያ፣ ወዲያ፣ የለን። ወዲያ። ካልኣይቲ ዕድል፣ ካልኣይቲ ዕድል ክህበኩም፣ ድሓሰብኩም ኣለኩም። ወዲያ እኮ። ኧረ ምስ ፋሚሊ ይምልሶ ከቢለ እኮ። ሓንቲ እያ። ኖ፣ ኖ። ወዲያ በቃ። ነጥቢ ወዲያ ኣይኮነን። ነጥቢ ተመለስና። ወዲያ ኣይኮነን። ጋጋ ኢሎም ካልኣይቲ። ተዋሊኩም መራ። ዕድል ዲኽበኩም። ዕድል ሓስብ። ሰንበት ዝበዝሐ ግዜ ፕሪምየር ሊግ ኣብ ቀዳሚ ሰንበት እዩ ዝካየድ። ሰንበት ከዓ ኩዕሶ ይርኢ። ኢቭን ኩዕሶ ፃወትን ክኸውን ይኽእል እዩ። ሰንበት ኢና ኩዕሶ። 18 ኢሉ ኣይቀይራን እየ። ኣብ ኢትዮጵያ ደርፍታቶም ብብዝሒ ካብ ዝስማዕ ኤርትራውያን ድምፃውያን ኣርባዕተ ጥቐስ። ቴድሮስ ፃዕዱ። ናሆም መስተ። ናሆም መስተ፣ ሰለስተ ነጥቢ ማሕ ኣቢልካ ኣለኻ። ስነ ጥበባዊ ናሆም መስተ። ሚለን ሃይሉ። ሚለን ሃይሉ። ሚለን ሃይሉ። ካብ ኤርትራውያን እዮም ግን ምሽ? ኣብ ኢትዮጵያ ኮይኖም። ፃዕዱ። ኖ፣ ኖ፣ ኣብ ኢትዮጵያ ኮይኖም ኣይኮንኩን፣ ስምዑኒ። ኣብ ኢትዮጵያ ደርፍታቶም ብብዝሒ ካብ ዝስማዕ ኣብርሃም ኣፈወርቂ። ኣብርሃም ኣፈወርቂ፣ ክልተ ነጥቢ። የማነ ባርያ። የማነ ባርያ፣ ንኺድ፣ ኣይረኸብኩን። ዋይ፣ ኣቱም ኣሕዋተይ። ኣጆኹም። ቴድሮስ ሓጎስ ኢልካ? ቴድሮስ ሓጎስ። ቴድሮስ ሓጎስ ሩሩ ማሕ ኣቢሎማ እታ። እዋ፣ ሓደ ነጥቢ መሊስኩማ፣ ክልተ ነጥቢ መሊስኩማ፣ ሰለስተ ነጥቢ ወሳኒት፣ ኣርባዕተ ነጥቢ ዘላ። እሺ፣ ሚለን ሃይሉ ኢለ? ኢልኪ። ክንደይ ተሪፍና? ካሕሳይ በርሀ? ሓደ ኣይኮነን። ካሕሲለይ። ሙሉእ ነጥቢ ንክትወስድ ሳሕል። ኣብራር። ሓፀረታ ሕቶ። ሰለስተ፣ ክልተ፣ ሓደ፣ ዜሮ። ሓደ ሰብ ከይመልስ። ኣብዚኣ ኖ፣ ኖ። በዚ ወዲ ኣሎ። ወዲ እኮ ነው። ሰብኣይ፣ ቧዕ። ከም ሳሚ ብርሃነ ኣብ ታክሲ ኣብ ራይድ። ከም ሳሚ ብርሃነ ኣብ ፈቆዶ ታክሲ ንገለ። ዳዊት ጽገ። ዳዊት ጽገ የላ። ኣብ ዱክያርስ ኣብ ዛትዎ ክለብ። እዚኣ ኣሉ ክለብ ኣይታ ኣላ። መርጻ ዲኻ? ማይ ክሕዝ ወይ ክኽዝን ዝኽእል ነገር ኣርባዕተ ጥቐስ። ፊስቶ። ኬድኪ። የለኹም። ባስካ። ባስካ። የለኹም። ዲጋ። ጀሪካን። ቀስ በልማ፣ ታርኩም። ዲጋን ጀሪካን የለኹምን። ማይ ክሕዝ ዝኽእል? ወይ ክኽዝን ዝኽእል። ታንከር። ዕትሮ? ታንከር። የለካዋቶም? ኣፍ? ሸታሕታ ኢሉ። ከብዲ። እዚ እንታይ ይበሃል? ማይ ክሕዝ ዝኽእል? እዚ እንታይ ይብላ? ማይ ክሕዝ ዝኽእል። እወ፣ ማይ ክሕዝ ዝኽእል። ከብዲ ደኣ እንጀራ። እስከ ድገማ፣ ድገማ። ማይ ክሕዝ ዝኽእል ወይ ክዓቁር ክኽዝን ዝኽእል። ማይ ክሕዝ ወይ ክኽዝን ዝኽእል ነገር። ቡምባ? ሓቂ በሊ። ቆጽሊ። ኣግስ። መንገፊ ዓብዪ ነይሩ። ዲጋ ኢልና፣ ድሕሪ ዒላ ኢልና። ዲጋ ኣይትኸውን፣ ያ ኮመታደር እምበር ወዲጋ እኮ ክኽዝን እዩ። ግን ኣሎ ብዙሕ። ከምኡ ዝኣመሰሉ ነገራት ካልእ። ኩባያ። ገለገለ ኢልኩም ኣይትሕልሙ፣ ትኽክል። ኩባያ። ኩባያ። ኩባያ ኣይኮነት። ድስቲ። ኣይኮነን። ጆክ። ኣቲ ብዝሒ ማይ ዝርከቦ ቦታ ኣይኮነን። ቀላይ? እዋ ክትቃጠቡ ኢኹም ንስኹም። ውቅያኖስ። ኣታ ኸይዳ፣ እዋይ። እስከ ንሕና? እንታይ እዩ ማይ ክሕዝ ዝኽእል? እስከ ንሕና? ክልተ፣ ሰለስተ። ናባኹም ደ? ሑጻ። ጸጸር። ጸጸር። ቋንቋ ዳ? ራዛ ትብል መጽሓፍ። ራዛ ትብል ኣላ። ሑጻ ማይ ክሕዝ ኣይክእልን፣ ቀዳማይ ነገር። ጸጸር። ማይ ጸጸር። ንዓም ዕድል፣ ዕድል ትቦ መላእክቲ ንዓወይ። ራዛ፣ ጸጸር፣ ራዛ። ኣሕዋተይ በልሱ። ማይ ክሕዝ ወይ ክኽዝን ዝኽእል እንታይ? ሑጻ ከመይ ገይረ ክኽዝን? ኣታ ሓዊሱ ዳይ ሎሚ ኸንደ እሞ። ከባድ እያ በጃ። ኩሉም እኮ፣ ሓደ፣ የላስ። ስፖንጅ? እዛ ሕቶ ድያ ትጻትኩም ኣሕዋት? ክኽዝን ዝኽእል ዘይኮነ፣ ክሕዝ ዝኽእል። ሓራይ፣ ብራሾ ኣላ ዶ? ማይ ትሕዞ? ሓራይ። ብራሾ መልሲ እያ። ኣንታ ክንደይ ግዜ ኢና ክንነግረኩም? እዚ ሲ ንሕና ዝሃብናዮ መልሲ ምግማት እቲ ጸወታ እምበር፣ ድሕዚ እንድሕዝና ኣይኮነን ጠፊእና። እሱ ንዓኹም ይምልከት። እቲ መልሲ ንገረና። እቲ መልሲ ከምኡ በል፣ ጅርባ ኣለካ። ንስኻ ውቅያኖስ ሰልካ እንተኾነ ሽምቀቕ ኢለ ናብ ባሕሪ ክትኣቱ። ምኽንያቱ ዲጋ ባሕሪ ውቅያኖስ ኢኻ ትብል። ባሕሪ ኣላትካ፣ ብራሾ ኣለካ፣ ፕላስቲክ ምጎማ ማይ ሰሓኒ፣ ጅርባ። ይመስለኒ ባሕሪ። ባሕሪ ኢላ እንድያ እሞ። ኣነ እኮ ኢለ። ኣይበልክን። ዒላ ዘላ ባሕሪ። ኣይበልክን። ስለ ዘይበልክን እያ እኮ ባሕሪ ኢላ ትብል መዓት። ግደፍ ኢለ እያ። ባሕሪ ዳት ማይ ድዩ ባሕሪ? ጅርባ ኣለካ፣ ጅርባ ይሕዝኒ፣ ማይ ዓቁርኒ። እንታይ ኢና ጅርባ ክንቀናወ? ጅርባ ኣለካ፣ ብራሾ ኣለካ፣ ባሕሪ ኣለካ፣ ፕላስቲክ ጎማ ናይ ማይ ሰሓ ኣሎ። እዚ ኩሉ እኮ ማይ ይዓቁር። ኣሎ፣ ሓንቲ ደቂ ስለ ዘላትኩም ኣብ ግምት እትውዋ። ሓንቲ ጓል ኣንስተይቲ ክትጠንስ ዘድልያ ነገራት ኣርባዕተ ጥቐስ። ወዲ። ክትጠንስ፣ እ? ትኽክል እዩ። ወርሓዊ ጽጌ። ዓራት እሞ። ሆቴል እሞ። ጾታዊ ርክብ ሙሉእ መልሲ ሓደ ነጥቢ። ስጋዊ ርክብ። ካብ ግዜኹም ሓደ መፅያ። መዓልታት ምፍላጥ። ፈቓደኛ ምዃን። ፈጣሪ ከዓ የድልያ። ፈቓድ ኣምላኽ። ሙሉእ መልሲ ኣርባዕተ ነጥቢ። ጽቡቕ ጌርኩም ዶ ትብሎ ሸዝ ከይብለኩም ኣነ። እዋ፣ እዋ፣ እዋ። ፈቓድ ኣምላኽ፣ ጓል ምዃና? ኣርባዕተ ነጥብን ሓንትን ረኺብኩም ኣለኹም፣ ክልተ ተሪፍ። ብሓቂ በል፣ ሓቂ ክእኽስ። ወዳት ጠንሱ ኣለዉ፣ እንድሕር ጅግድ ረኺብ። ትኽእል ምዃና። ዋስሞ ፈቓድ ኣምላኽ እኮ ኢልና። ዕድመ። ዕድመ እያ። ኣብዚ የላን፣ ሓቅኻ እንዲኻ ግን የለን። ትኽክል። ደቂሳ እንድያ ስጋዊ ርክብ ትፍጽም ዘላ፣ እንቱም ሰባት ክሓግዙና እባ። ክሓስቡታ እዛ። ባዕለጋ ህዝቢ። ክልተ ዶ? ኣርባዕተ ወሲዳ፣ ሰለስተን ክልተን ነጥቢ ኣለዋ። ኣጆኻ። እንትሳኑላ? ካልእ እምበር ተሎ። ሕሰብ እስከ። ወርሓዊ ጽግያ። ስለዚ መን እዩ ድምልስ? ኦኬ፣ ካብ ክልቴኹም ዲኹም? ሓንቲ ኣብኩም ቀልጥፍ እባ እሞ። ሓሙሽተ። ዓንቶ ይህ ሸውዓተ ዶ ክፈቕደሉ? ሸውዓተ ፍቐደሉ። ናታ ንመፍረ ዝኾን እንቋቑሖስ ድሉው ምህላው ቸክ ምግባር እኒኦ። ወርዓዊ ጽግያ ዘለና ኢና። ወርዓዊ ጽግያ። ስቕ በል፣ ስቕ በል፣ ስቕ በል። ስቕ በል። ንዓይስ ንገረኒ እሞ ኣነ ክዛረብ። ሓራይ፣ ናታ እንቋቑሖስን ንመፍረስ ድሉው ምህላው ቸክ ምግባር። እዞ? ሓንቲ ዕድል ተወዲኣ። ኣይትኾን፣ ሓንቲ ዕድል ተወዲኣ ኣላ። ናትኩም ከ? ናታ። ናታ። ናታ እንቋቑሖስ ሬዲ ክኸውን ኣለዎ። ስለዚ ካንስል። ንኺድ። ኣሃ፣ መልሲ፣ ኦኬ፣ ብራቮ። ብገለ እዩ ትንኪ። መመልሲ የለን። ጠራ ኢለ መመልሲ የለን ኢለ። እንታይ ዶ ኮይኑ ምስለካ? ናታ ናይ እንቋቑሖ ምሰልካስ፣ ቁርብነት ድላይ እንደ ድላያ ምስ ዝኸውን እንዲ። እሱ እኮ እዩ ሞት እንቋቑሖ። ኖ፣ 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 ሓንሳብ፣ ከይዛረብ ዲያና። ኣታ፣ ሓንሳብ፣ ሓንሳብ፣ ስቕ በል። ኣታ፣ ክንደይ ዛረብ? እሱ ናቹራል ኢኻ ዛረብ ዘለኻ። ሓንሳብ፣ ሓንሳብ፣ ሓንሳብ። ኖ፣ ኖ፣ ዝዓርከይ፣ እንቋቑሖ እንድሕር እቲኻላ፣ ናቹራል ኢኻ ክትሃድማ። እንቋቑሖ ናታሲ፣ ኖ፣ ኖ፣ ኣቲ፣ እንታይ ይብለኪ ኣለኻ? እስኺ ክትጠንሲ ተዘይደሊኺ፣ ኣይትጠንስን ኢኺ፣ ምሽ? ጠንሲ ተደሊኺ? ክትጠንሲ እንድሕር ደሊኺ ግን፣ ድላይ ናትስ ናይ ጓል ባህጊ እንድሕር ኣሎ፣ ክትጠንሲ ትኽእሊ። እዚ ናይ ሳይንስ ኣይኮነን። ጢና ሓወይ፣ ሓንሳብ፣ ሓንሳብ። ሕራይ፣ it's okay። እዚ ሓንሳብ፣ ኖ፣ ኖ፣ ክምልእ ኣለኻ፣ ክሓተካ ኢለ። ሕጂ ሓንሳብ፣ ሓንሳብ። ደሓን እዩ። ማንስትሬሽን ምሽ ኢሉ እሱ? እዎ። እሱ ይኮነ እቲ ነገር ግን። እዎ። ናታ እንቋቑሖስ ሬዲ ምህላው። ብራቮ። ናታ እንቋቑሖ ሬዲ ምህላው ደልካ፣ እስኻ ዶ እዚኣ ኢልካ፣ እዚኣ እመነለይ። ብዛዕባ ናይ እንቋቑሖ ኣይኮነን። እታ ጓልስ መጀመርታ በእሳሲ ተደልዩ ይሃልዋ ኣይሃልዋ፣ ፍቓድ ናታስ ኣብ ነብሳ ኣብ ርእሳ። በቃ ተረዳዲና፣ ኖ፣ ኖ፣ ርድእት እያ። እኮ እሱ ኸዓ እሞ እታ ብራዘር እንታይ ኢልካ ንገረኒ? ናታ ድሌት ኢለካ። መዓስ ኢልካ? ኢሉ፣ ኢሉ። ደያኑ ምስክር የለን። ናትካ ናይ ሞንስትሬሽን ምድላይ። ዓንተ ይኮነ፣ ሕና እኮ ባሕሪ እኮ ኢልና ነርና ኢና። ኣነ መስኪና እየ ደሓን። ግደፉ። ግን ዋላ ኣነ ሰሚዐ እየ። ትጠንሰሉ ግዜ ከመይ? ኣታ ሰናይ ፍቓድ ኢላ። ኣይኮነ ሓሳብ። ኣነ ከምኡ ኢለ እብለካ ኣለኹ። ኣነ እሱ ኸዓ ከምኣ ኢሉ። ኣነ ድሌታ ምሽ ኢለ፣ ሽዑ ንሳ ኸዓ እንታይ ኢላ? ፍቓድ ኣምላኽ ኢላ። ኖ፣ ኖ፣ ሰሚዐዮ ኣነ። ኦኬ፣ ኖ፣ ብራቮ። ኣነ ክነግረካ፣ ኣብዚኣ እንታይ ኢሎም? ሰሚዕናዮ እምበር። ኣብዚኣ እታ ፍቓድ ኣምላኽ ክትብሉ ከለኹም እኮ ድርብ ምሽ ኣቢልኩም መሊሰኩም እየ ኣነ። ኣይትደራረቡ ብሓደ በሉ ኢለ። ካብኣ ኸዓ ፍቓድ ኣምላኽ ኣውፂኤልኩም። ፍቓድ ኣምላኽ ኣርባዕተ ነጥቢ። ናታ ድሌት። ናታ ድሌት ክልተ ነጥቢ፣ ጾታዊ ርክብ ሓደ። ሰለስተ ምስ ኣርባዕተ ሸውዓተ። እታ ሳልሰይቲ ሰለስተ ነጥቢ ዝነበረት ሙሉእ ጥዕና ምህላው። ተሃዊጻ ሞይታ እያ። እንታይ እዩ ነጥቢ ከዝሓብኦ ዘሎ? ከምዚ ገይሩ። ኣነስ ኣብኡ ከለኹ ሰሪዐ ኣለኹ ባዕለይ። ሪዛልት እኮ። ክንደይ? ንዓና ሰሰይ ወዲ ዘሪዕክና፣ ሰሪዕክና ምሽ? ኣብ ልበይ ኣሎ እሱ። ስለዚ፣ ናይ ቀዳማይን ካልኣይን ክንዛረብ። ፍሉጥ እና ኮይና ንሕና? እንታይ ደኣ? ብዛዕባ ሳልሳይ ዋዕላ ዘረባ ሃሳስ፣ ዓወ ኢልካ ኣብ ሳልሳይ ወፂኦም ኢለ ክዛረብ። ኣረ እምበር፣ ደስ ኢሎም ኣሎ። ሳልሳይ ወፂኦም ከለዉ ዓው ክብሉ ስለ ዝተደልየሉ፣ ወግዒ ኢኻ ትደሊ። ዋላ ንውድቀትካ ብወግዒ ኢኻ ትደሊ። It's okay። ክንብለልኩም። ኣታ ጌጋኻ እኮ ኣብ ሰብ ክንገረልካ ኣይደልን። ጸገም ዝበሃል የብሎን። ኣብ ቅድሚ ሰብ እናመለስና እዚ ጌጋ ሰብ ሽምኩም ጸዊዐ ሳልሳይ ወፂኦም ክብል? እዋ። ኣራይ ደስ በልኩም ውድቀቶም። ኣብዚ ዳንኤልን ዊንታን ብ99 ነጥቢ ከምቲ ሰም ኩሉ ግዜ ልሙድ ዝወፅዎ ካልኣይ ኮይኖም ወፂኦም ኣለዉ። ኣደይ ማርያም፣ ካልኣይ፣ ካልኣይ፣ ካልኣይ። እዚ ኩሉ በርበረን ጉዕን ደሞ ገለ ፍራንኪ ኣሕዋት። እዛ ብርሃን፣ ባይ ዘ ወይ፣ እምኒ ክስድብልካ ከሎ። ኖ፣ ኖ፣ ሳልሳይ። ኖ፣ ኖ፣ ሓቂ፣ ሳልሳይ ኹም ሰው። ሓደ፣ ሓደ፣ ሰው፣ ሳልሳይ። ዋ፣ እዚ ዓመፅ። ኣቲ። እመን ንስኹም ዳ፣ እዚ ኩሉ፣ ዋ፣ እንታይ ዳ ተሓሰብኩም? ሕራይ እምበር። ሳልሳይ፣ ካልኣይ። ሳልሰይቲ ኮይና ዝተዓወተት ጉጅለ፣ ኣሃ፣ ሳልሰይቲ ባ ነጊረ። ፊልን ማእዛን 99 ነጥቢ ሳልሰይቲ ኾንኩም ወፂኹም ኣለኹም። ባይ ዘ ወይ። ፕራንክ እዩ ዝውን። እ? ፕራንክ እዩ። ሳልሳይ ኮይኖም ወፂኦም። ፕራንክ እዩ። ሳልሳይ ኮይኖም ወፂኦም። ኣይ፣ ኣይንኣምነሉን። ኣታ ሓቂ ንገረና በጃኻ ብማርያም። ኣንታ ማዕረ ኮን ደየመን ኮይና። ሳልሳይ ኮንኩም ወፂኹም፣ መልሱ። ዋ፣ ኣይኣመንናካን ከዓ ንብለካ ኣለና። ስለ ንዓኹም ምልከት፣ ሳልሳይ ግን ኣለኹም ንስኹም። ተሓሰብካ እኮ ክትብለኒ ጸኒሓ ትብል። እዋ። ኣይ፣ እሞ ሓቂ እያ፣ ኣነ ዘይኮንኩ ክብል። ጢኖ ዓወይ፣ በጃኻ። እዚኦም ሳልሳይ ኣይተቐበሉ፣ እዚኦም ካልኣይ ኣይተቐበሉ። ሳልሳይ የለን ማለት እንተኾንኩም። ቀዳማይ እምበር። ኣብ መንጎ ቀዳማይን ካልኣይን ዘሎ ፍልልይ ናይ 110 ናይ 99 እዩ። ቀዳመይቲ ኮይና ዝተዓወተት ጉጅለ ሳልሳይ ንስኹም። ናይ ብሓቂ ፕራንክ ከይመስለኩም። ናይ ብሓቂ ስጋ ኣብ ቅድሚ ኣምላኽ በል። ኣብ ቅድሚ ኣምላኽ ሳልሳይ። ካልኣይ እዮም። እዮም። ፕራንክ ከይትኾን። ተዛረብ። ኣብዚ ቀዳመይቲ ኮይና ዝወፀት ጉጅለ ካብ ጥቲት ወፃኢ ኣብታ ዝነበረት ናይ ዓንተወይ ማለት እዩ ተመሊስና ተፃወትና። ድሕሪ 12 ተፃዊትና ምሽ ተፃዊትና ኣብኡ ነጥቢ ኣርባዕተ ኣርባዕተ እንዳሓፈስኩም ስለ ዝኸድኩም ቀዳመይቲ ኮይና ዝወፀት ጉጅለ ተባብሰና ብለንባ። ደቂ ቀዳሞት ከም ዝወፅእ ኣሎ። ሳልሳይ ኢና ንሕና። እዋን ዳንኤል፣ ዳንኤል፣ ዳንኤል። ቀዳማይ ናባኹም ላገጽ የደሎ። ኣታ ቆልዑ፣ ቀዳሞት፣ ቀዳሞት። ኣታ ጢኖ። ካልኣይ፣ ቀዳመይቲ ኮይና ዝወጸት ጉጅለ ኤማን ሳሮን፣ ካልኣይ ኮይኖም ዝወጹ ሳልሰይቲ ጉጅለ ዝወጸት ጉጅለ። ውይ፣ ዳንኤለይ፣ ኣነ ከማኻ ክፍለ ኣይደልን እየ። ኢለካ እየ። ፍኹስ በል ከማን ኣለካ። ንኻልኣይ መዓልቲ ተታዕሊልካ ውዒልካ። ካብ ድሕሪ ሕጂ ኣብ ሾው እንድሕር ተሳቲፍካ፣ እዚ ናትና ትሪክ ትጥቀመሉ። ትስሕቕ፣ ትጻወት፣ ህይወት ተቕልሎ። ኣይተቐበልናዮን ካልኣይ። ኣነ በጃኻ። ኣነ በጃኻ። ኣይተሓዝለ ኣሕዋት፣ ፕራንክ ከም ኣይገሮም ኢልና ኣዱንያ ውጽኢት እዚ ይኮነን ሓቂ። ነለካ ጠጠው ኢሉ ንዓና የዕጠው ኣብ ለንደን ንገሮም። ኣረ እምበር ኩነት ተዓዘብትና ቀዳመይቲ ወፂኣ ዝኾነት ጉጅለ ጋንታ ፊልም ማእዛን ደይኮኑ፣ እዚ ኣቐዲምና ክንገብሮ ዝጸናሕና እዩ። ቀዳመይቲ ኮይና ዝወፀት ጉጅለ፣ ካልኣይቲ ኮይና ዝወፀት ሳልሰይቲ ጉጅለ። መደብና ዝወዲና ናብ ዝቕጽል ብኻልእ መደብ ክንራኸብ ኢና። ሰናይ ጻንሖት። Thank you። ኣቱም ሰባት ካልኣይ የጋጥም እዩ። ሕጂ ዘይሰይድኒ ትሕፍቶ። ፈጣሪ ከመይ ገይሩ እዩ ማዕረ ክንድዚ ክጭክነለይ ክኢሉ? ጡብ ኣደይ ከይገደፍኩ ኣደይ ጠንጢናትኒ ከይዳ ከይኣኽለኒ፣ ኣቦይ ፍርቂ ዕድሚኡ ተመሲሉ ተፈልዩኒ። እቲ ከም ኣቦይ ዝበልክዎ ሓወቦይ ከኣ። ሓሳዊ። ህይወት ኣቦይ ኣሕሊፍካ ብህይወት ትቕጽል መሲልካ ነይሩ ምሽ? በቃ እኔ አንቺን ስለወደድኩኝ ኤርትራዊ ነኝ ብዬ እኮ የምትፈልጊውን ነገር ጠይቂኝ፣ እሰጥሻለሁ። ንገርኒ። ንስኻ ኸኣ ነቦይ ኣሳቒኻዮ። ኣዛኺርካኒ። ፈጣሪ ወይ ሓዘን ካብ ዘይረድያ። መዋእልካ ሓሳቡ ዘይትቕበሎ፣ ሓሳብካ ዝቕበለካ ግን ፊሊ። እወይ፣ እወይ፣ እንዳሓፈርካ። እቲ ከም ኣቦይ ዝበልክዎ ሓወቦይ ከኣ ንሓው ጭንጭን ንዛዕባ ማእሰርቲ ፈርዱ። ኣፍቂረካ ነይረ። ኣፍቂረካ እንድየ እሞ ተሰኒፈልካ። ምፍቃር ጥራሕ፣ ልዕሊ ምፍቃር ካልእ። ልዕሊ ናተይ ግን ኣይኮነን። ሰላም ረኺብካ ጨካን ኢኻ። ሎሚ ግን ህይወታ ናይ መወዳእታ ምዕራፍ ክትገብረሉ ትግደድ ኣለኻ። ብህይወት ሰብ ምጽዋት ከመይ ምዃኑ ፈትኖ።